መንፈስ ቅዱስ ወረደ ላዕለ ሐዋርያት መንፈስ ቅዱስ ወረደ ላዕለ ሐዋርያት ተመሲሎ በነደዛት ተመሲሎ በነደዛት በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እግዚአብሔር ዘፍቅረኩም ናይ እግዚአብሔር ቤተሰብ ናይ ዴና ናይ ቅድስት ድንግል ማርያም አፍቀርት ዝኾንኩም በክርስቶስ ክርስቶሳውያን በወልድ ውሉዳን መንፈስ ቅዱስ መንፈሳውያን ስድራ ቤት እግዚአብሔር ደቂ ዓዶም ንቅዱሳን ኩልኩም በብዘለኹሞ ቅዱስ እግዚአብሔር አምላኽና ብምሕረቱን ብረድኤቱን ጸጉን ረድኤቱን ስለዘብዝሓና ክብሩን ዘላለም ተመስገነ ይኹን። በብዘለኹሞም ናይ እግዚአብሔር አምላኽና ቅዱስ ሰላምታ ከመይ ውዒልኩም ከመይ ኣለኹም ከመይ ትኾኑ እግዚአብሔር አምላኽ ካብ ምብራቕ ፀሓይ ክሳብ ምዕራብ ፀሓይ ባዕና ብፍጥረታቱ አንደበት ዝኸበረን ዝተመስገነን ይኹን። ቅዱስ እግዚአብሔር አምላኽና ብምሕረቱ ናብዚ ቅዱስ በዓለ መንፈስ ቅዱስ ወይ ድማ ምራድ መንፈስ ቅዱስ ጰራቅሊጦስ ስለ ዘብፅሓና ክብሩ ንዘላለም ተመስገነ ይኹን። ከም ናይ እግዚአብሔር አምላኽና ቅዱስ ፍቃድ لمعنت نشتو نزراربلو بزعبا منفس قدوس نهواريات زوردلو علت ايو انتاي بالتي هاي قال بقبر هواريات معرف كلته كاو قزري حاده كساب 4 زلو كننببينا كلنا نستوعل هنياتو قال እግዚአብሔር አምላክ ሁሉ ጊዜ በመስተዋዕል እንተዳ ተቀበልናዮ ቅዱስ እግዚአብሔር አምላክና ድማኒ ከምቲ ናብ ሐዋርያት መንፈስ ቅዱስ ሰደደ ንዓናውን በመንፈስ ቅዱስ ገይሩ ንህይወትና ሁሉ ጊዜ ስለዝመርሓ ንዓናውን በዛዓለት እዚያ ምን ተخبارኸና አስተውዒልና ክንሰምዕ ይግባና። انتاي بل كاو قزر حاده اما بل 50 معالت دما كلاتهم حبيرهم بحنسا نبرو يبل اب كنديلنا اما بل 50 معالتي يزبل دلو بيت كريستياننا كل غزي تغبرو كل سرعات بيت كريستيان سرعاتاتا كم تاوري قدس باولوس زبلو عمل اختو كله بسرعات كبر وخم زبلنا كابت سرعات اغزابير فصيما زوصت ايكونتن مخنياتو زيون امبل 50 معالتي صباح حجي سنبت مبل 50 معالت كابتن ساي مالتيو امبل 50 معالت دما كلاتهم حبيرهم بحنسا نبرو يبلنا التهواريات زبعلوون 50 معالتي بدهر التنساي ناي مدهاني عالم كرسوس نسدمان 4 معالتي ناتمالالسي رأيهم زبل عمناي ارقت تمهيرنا نيرنا تحري 4 معالتي ارقت بهالكاب 10 معالتي زلو والسخدماني ጰራቅሊጦስ ወይ ካኒ ምራድ መንፈስ ቅዱስ ተባይሉ ይጽዋዕ አብዚ ድማኒ እግዚአብሔር አምላክ ከም ፍቃዱ ናህዋርያት በቅዱስ መንፈሱ ዝበጽሖም እዩ። ወንጌል ዮሐንስ ምዕራፍ 14 በዓሉ ይነግረና እዩ።
ኣይትሸበሩ ልብኹም ኣይሸበር በአምላኽ እመኑ በአይውን እመኑ ይብል ሞኒ ትሕቲ ኢሉ ክገልጸልና ከሎ ኸዓኒ ኣነ ክኸይድ እየ ስፍራ ከዳልወልኩም ብድሕረይ ድማኒ መጻናንዕ መንፈስ ክልእኸልኩም እየ ኢልዎም ነይሩ ተመልከቱ እዚ መልእኽቲ ኩሉ ንሃዋርያት ኢልዎም ነይሩ እንዳበልና መልእኽቲ ነመሓላልፍ ዘለና ኣብ መጽሓፍ ቅዱስ ስለ ዘሎ እዩ ነገር ግን እቲ መልእኽቲ እሱ ቀደም ንሃዋርያት እኳ እንተነበረ ኣብዚ ሕጂ እዋንካ ንዓይን ንዓኹምን ንምሳሌ ኣብ ወንጌለ ሉቃስ ምዕራፍ 24 ቁፅሪ 49 እንታይ ዝብል ሃይለ ቃል ኣሎ ካብ ላዕሊ ሓይሊ ክሳዕ ትለብሱ ካብ ኢየሩሳሌም ወይ ድማኒ ኣብ ከተማ ኢየሩሳሌም ጽንሑ ዝብል ሃይለ ቃል ኣሎ ካብ ላዕሊ ሓይሊ ክሳዕ ትለብሱ ካብ ከተማ ኢየሩሳሌም ኣይትውፁ ኢየሩሳሌም ዝተባሃለ ድማኒ ኣምሳለ ኢየሩሳሌም ዝኾነት ቅድስት ቤተ ክርስቲያን እያ ተመልከቱ ንሕና ድማኒ እግዚአብሔር ኣምላኽ በቲ ዝደለዮ ምግላጽ ስግዓ ዝበጽሓና ካብቲ ዝኣዘዘና ከተማ ኢየሩሳሌም ካብኡ ክንወፅእ ከም ዘይብልና እዩ ዝነግረና ዘሎ ወገናተይ ተመልከቱ ቅዱስ እግዚአብሔር ኣምላኽና ኩሉ ግዜ ንሕና ክንጠፍኦ ኣይደልን እዩ ከምቲ ዝብለና ብቅዱስ ወንጌሉ ሓደ ሰብኣይ 100 ኣባጊዕ ነበሮ እሞ ካብተን 99 ኣባጊዕ ሓንቲ ተፈልያ ጠፍአት ንዓተን ኣብ ዱር ገዲፉ ድማ ነታ ሓንቲ ክደልያ ከደ ካብኡ ነታ ሓንቲ ምስ ረኸባ ድማ ነቶም ጎረባብቱ ፀዊዑ ኣብ መንኮም ፀሩ ንዑ እታ ጠፍያ ዝነበረት በጊዐይ ተረኺባያ እሞ ሓቢርና ንተሓጎስ ከም ዝበለ ኢና ንርኢ ከምኡ ድማ ኣብ ወንጌለ ሉቃስ ካብኡ ከይወፀና ምዕራፍ 15 እንታይ ዝብል ሃይለ ቃል ኣሎ ካብቶም እግዚአብሔር ዝሓረዮም ጻድቃን ስኒ ሓደ ብንስሓ ዝምለስ ኣብ ቅድሚ እግዚአብሔር ሓጎስ ይኸውን ይብል ኣብ ቅድሚ እግዚአብሔር እንታይ ማለት እዩ መላእኽተ ሰማይ ከማን ይዝምሩ ስለምንታይ እግዚአብሔር ኣምላኽ ብንስሓ ነቲ ሰብ ስለ ዝመለሶ እግዚአብሔር ኣምላኽ መንፈስ ቅዱስ ኩሉ ግዜ እግዚአብሔር መንፈስ ቅዱስ ምሳና ስለ ዝኾነ ንሕና ድማኒ ተነሲሕና ፍቃዱ እናመላና ኣብዚ ምድሪ ክንመላለስ እሞ ብሓጢአት ከይንጠፍእ ፍረ ጽድቂ ፈሪና ድማኒ ንዑ ድልዋት ኮይና ክንነብር ኩኑ ድልዋነ ለመንግስተ ሰማያት ይብለና ወገናተይ ስለዚ ድማኒ በዝሎም መዓንቲ እነኽብሮ በዓለ መንፈስ ቅዱስ ወይ ድማኒ ምራድ ጰራቅሊጦስ ምራድ መንፈስ ቅዱስ ንሃዋርያት ኣብ መበል 50 መዓልቲ ድማ ኩላቶም ሓቢሮም ተኣኪቦም ነበሩ ይብል እሞ ብድሕሪኡ ብድንገት ከዓ ከም ብርቱዕ ህወቡላ ንፋስ ካብ ሰማይ ደሃይ መፀ ነታ ተቐሚጦምላ ዝነበሩ ነታ ተቐሚጦምዋ ዝነበርዋ ቤት እውን መላኣ ይብል ተመልከቱ ነቱ ተቐሚጦምላ ዝነበሩ ቤት እውን ንብዘላ መላኣ እግዚአብሔር ኣምላኽ ብቅዱስ መንፈሱ ንቤትና ይምላእዮ እግዚአብሔር ኣምላኽ ብቅዱስ መንፈሱ ንህይወትና ይምላእዮ እግዚአብሔር ኣምላኽ ኩሉ እንገብሮ ኣብዚ ምድሪ ብፍቃዱ ክመላልና ናቱ ቅዱስ ፍቃዱ ይኹን ወገናተይ ንሕና ንደልዮ ኩሉ ካብ እግዚአብሔር ኣምላኽ እዩ ካብ እግዚአብሔር ኣምላኽ ካብ ኮነ ኣነ ንስኹምን እንታይ
كنقبر እግዚአብሔር አምላኽ ደልየና وتزازاتو ناتكبرنا حقاقاتو نحلنا كنكيد እግዚአብሔር አምላኽ ደልየና تملكتو أنا النسخ من دماني كل نجار كسمرلنا أنت لا خوينو كمتي أو انجل ما توس معرف شوعته وزر شوعته بيلي زبلنا ندايو زلمنا يكو هوايو زوك حكو خفتليو زدلا يد ما كركبيو خمس زبلنا أنا النسخ من دماني دلا يغتروخ بيهم تبعيلنا هنا دلا يغتروخ بيهم زبل تسفاس لزلنا እግዚአብሔር አምላኽ በመንፈስ ሁሉ ጊዜ ምን ተخحلونا አብቅድሚው ሐቀኛታት ኮይና እንረኸብ አብቅድሚው ፍትሐውያን ኮይና እንረኸብ አብቅድሚው ንጽድቅ ዝበቅዕ ትሕትናን ንጽድቅ ዝበቅዕ ትዕግስትን ንጽድቅ ዝበቅዕ ኻኒ እምነትን ክህልወና ይግባእ ወገናተይ ነስተውዕልሞ ነተቃል እግዚአብሔር አምላኽካ ክንገብሮ نفتن نحنا نمكر እግዚአብሔር አምላኽ ድማኒ ነትዘይከኣለና ኸማን ከም እንኽእሎ ክገብረናዩ ከም እንኽእሎ ክገብረናዩ ምኽንያቱ እግዚአብሔር አምላኽ ኩሉ ዝከኣለ አምላኽ ስለ ዝኾነ ካብኡ ንብዘላ እታ ቤት መልኣ ምስ በለ እተመቓቐለ ልሳን እዚ التمقاقل لسان حوز مسل ما ترايوم أبلع النفس وكفكا تقمت يبلنا زيابير أملاخ بقدس ما فسخ بس حنانا تقدس فادي يخون تملكتو التمقاقل لسان حوز مسل دما ترايوم عبلعل نفسه كفهم كحدره እግዚአብሔር አምላኽ بصقوق بس حكا خلو بتي نسغا زيتريو نسدماني بزدليو منقدي ملاكا እግዚአብሔር አምላኽ بقدس منفسي ملانا كلهم دما منفس قدس ملوم منفس قدس كزارو كم ذهبون بغالي قانقاتات كزارو جمروا يبلنا تملكتو منفس قدس بلسان حاوي أمثال مسوصهم نساتهم دمان كل قانقاتات تغلص الله إذا قانقاتات تزيد ماني كمايو انتدعى إلنا እግዚአብሔር አምላኽ ዝገለጸሎም برجز كم مجمرة زنبرة قدامي قانقا آدم هوانن ون زتقاملو زنبرو كابون بدحري زروم حد قانقا ينيرو نسدماني قانقا رمايك تبهيلي سوا كم دي مصحف قدس أبو ريزة فترة معرف سلسة بيلو نرخبه قانقا رمايك زبهاري يتقام نبرو بدحريو دما دك آدم أبكد مجزيابير أملاخ أبسو أبكد مجزيابير أملاخ مسا أبسو دما እግዚአብሔር አምላኽ ንዓቶም ክፈላለዮም ደለ ዘርኖ ብምልኦም ተኣኪቦም ብሓደ ክነብሩ ከለዉ ኣብ ምድረ ሰናኦር እግዚአብሔር አምላኽ እንታይ ኢሉ ንዑ ንውረድ ነገሮም ንደባልቕ ከም ዝበለ ኢና ንርኢ نورد ونكاو نجروم لكلداويان أم مدرسة ناور مدرسة كلداويان እግዚአብሔር አምላኽ ድማ كم زبصحهم نري جنك أقدم እግዚአብሔር አምላኽ ስለዛ أبوسيهم فحخين مسني سماي زنتوكور جنب إسرائيلهم كاو እግዚአብሔር አምላኽ እትቶም ኮሎ ምን ትዕቢቶም ምን ረአየ መኒ
نعو نورد قانقوم كان ندبالغ بلي اتحاد قانقوا الزارو وزنبر أبو شعو معات قانقوا تاتمسي نزري يافيت قانقوا تات معات قانقوا تاتوهبهم نزري سيم كومو نزري كام كا كومو إزياتهم ببناتهم تمغاقيلهم معات قانقواتات نبرهم أنن حدهم كمان تم عالت كسمامعو أي كالون كاو اتي كوميلز تبدا بالغي قانقواتات دماني እግዚአብሔር አምላክ በዝሎሚ ሐዋርያት ምራድ መንፈስ ቅዱስ ምስኮነ ኩሉ ቋንቋታት ካኒ ከም ዝኽእሉ ገበሮም አብርሲ ትቋንቆም 71 ቋንቋ መበልቲ ናቶም ካኒ 72 ቋንቋ ክዛረቡ ከም ዘለዎም ካ ከም ዝገበረይና ንሪ በሐቂ በእውነት እግዚአብሔር አምላክ بصقو بصحكا خلو كل سناي نجر كم زلو نسوعل كمونا قبر هوريات معرف 4 قطر 30 حدن تايز بالهايله قالالو قطر 30 حدن مسلمنو خا اتاتاكيوم لا زلو سفرا تناوصت كلاتهم كا منفس قدس ملوم قال املاخهم بتنبيت يورتا قال املاخهم بتبعت كزارو جمرو يبل تملكتو مجمريا لمنو يبل لمنو كلاتهم دماني مسلمانو خا اتاتا اكيوم لا زنبرو سفرا تناوصت ويا مسلمان كا እግዚአብሔር አምላክ ካኒ በትዝደልዮም ምስጢር ካይ በጽሐካ ምክንያቱ በቅዱስ ወንጌሉን እንታይልናሎ ዝለመነ ኩዋሃበይ ለምኑ ኩዋሃበኩም ኢልናይ مسلمانو خاني نسو خاني بصحهم تناوصت كلاتهم كا منفس قدس ملهم قال እግዚአብሔር بتبعت تزاربوا قال እግዚአብሔር كا كل ጊዜ بتبعت እና ተዛረቡ ይዞር ነይሮም ተመልከቱ ወገናተይ አብዘለና የሕሱም ጊዜ ኮይና ክሪዮ ገለና ሐዋርያት 12 እዮም ንዓለም ብምልእታ ወንጌል አብጽሖምላ አብዝ ዘለና የሕሱም ጊዜ ኻኒ ሰብ نناي قلو ناي قل خاقويتا امن دابله نناي قلو امنت انداوصاي خيدالو غزينا سلاز حسمه كوي السترا يكونن نحنا دق سباتون نغزيابير املاخ عين ززنينا سلاز بلناينا عين ززنينا بقى اب بيت كريستيان او وسط بيت كريستيان يغلغل يزبسي ناترب حيدلي ابدك هاجراوي هاجر زمرحسي ناتبر بحيدلي نغزيابير املاخ زقلبن من ناي غزيابير املاخ تزاز خيدن جن سلازو حدا انتاي كوينو اتي هوت كل سب اندا تبالا شو خيدو تملكتو بزمن قد زي دما سب اندا بس خيد كله حاتيات كان اب عالم اندا سفحي خيد غزيابير املاخ زي نرسعو بغبي زغني مقطعة قطعنا يقدم هجي كورونا زبال بقى نحنا سلام زي بلنا كاب سلام رحقنا نكيد كلنا سلام كي تباهالو لنا سلام كي تباهالو كي تلاقبو بيدو بعيندو بفنجادو بزيتات بخلو يعطي لنا كم ديقرو الرحايقنا نيرو እግዚአብሔር መንፈስ ቅዱስ ካኒ بمحرت كاس تمليسنا إنه اللي سترسعو لمو واندما عبز لنا يدرجة بصحنا لنا لمو غنا بينا هنكيد كلنا كنا حسب قبانا
እግዚአብሔር አምላኽ ብፀጉቕ ክበፅሓና ልብና ናብ እግዚአብሔር አምላኽ ነቕንዕ ልብና ንእግዚአብሔር አምላኽ ነሃብ ልብና ምስ እግዚአብሔር አምላኽ ክኸውን ይግባእ ከምኡውን ኣብ ግብረ ሐዋርያት ምዕራፍ 16 እንታይ ዝብል ሃይለ ቃል ኢና ንረክብ ከምዚ ዝብል ሃይለ ቃል ኣሎ ግብረ ሐዋርያት ምዕራፍ 16 ካብ ቁፅሪ 25 ስጋብ 26 ዘላ ሃይለ ቃል እቲ ቅዱስ ቃል ከምዚ ይብል ፍርቅለይቲ ምስኮነ ድማ ጳውሎስን ሲላስን ንኣምላኽ እናለመኑ ብዜማ የመስግኑ ነበሩ እቶም እሱራት ከዓ ይሰምዕዎም ነበሩ ብድንገት ድማ መሰረት እታ ቤት ማእሰርቲ ክሳዕ ዝናወፅ ብርቱዕ ምንቅጥቃጥ ምድሪ ኮነ ብብኡ ኻኒ ኩሉ እቲ መዓፁ ተኸፍተ ናይ ኩላቶም መቃውሕ እውን ተፈትሐ ይብል ቅዱስ እግዚአብሔር አምላኽና ብምሕረቱን ብረድኤቱን እቲ ኣብ ርእስና ዘሎ ሸከም ሓልዮት ናይ ዝዓለም እዚኣ ብምሕረቱ ክፈትሓልና ናቱ ቅዱስ ፍቓድ ይኹን ናይ ብሓቂ ብእውነት እሱ ይሸግርና ዘሎ ሰብ ኮን እንታይ ይብለኒ ዓርከይ ኮን እንታይ ይብለኒ ኣብ ርእስኻ ካብ እግዚአብሔር አምላኽ ዝዓቢ ሓላፊ ኣቐሚጥካ ካብ እግዚአብሔር አምላኽ ንላዕሊ ንዑ ክትፈርሆ ይርአ ኣሎ ከቢድ እዩ እንታይ ዝበሃል ምስሊ ኣሎ ብትግርኛ ኩዕየካ ብማንካ ክዝሕለካ ኸ ብኢድካ ከም ዝበሃል ወይ ድማኒ ልክዕ ከምታ ወንጌለ ማቴዎስ ዝብለና ወንጌለ ማቴዎስ ምዕራፍ 6 ቁፅሪ 24 ንኽልተ ንጉስ ክትእዘዝ ኣይከኣለካን እዩ ወይ ነቲ ሓደ ንጉስ እምቢ ኢልካ ነቲ ሓደ ንጉስ ምእዛዝ ወይ ነቲ ሓደ ንጉስ ህራይል ካነት ሓደ ንጉስ ከዓ እምቢ ምባል እዩ ይብለና ኣብዚ ግዜ እዚ እግዚአብሔር አምላኽ ክምልኽ ኣለዎ ንእግዚአብሔር አምላኽ ብደንብ ኸነምልኽ ኣለና ምክንያቱ ቅዱስ መጽሓፍና እውን ከምኡ ዝብለና መጀመርያ ጥበብ ፍርሃት እግዚአብሔር እዩ ይብለና መዝሙረ ዳዊት መዝሙር 111 ቁፅሪ 10 ዘሎ ከምኡውን ምሳሌ 1 ቁፅሪ 7 መጀመርያ ጥበብ ፍርሃት እግዚአብሔር እዩ ናይ ብሓቂ ፍርሃት እግዚአብሔር እንተዳ ሃሊና ምስ እግዚአብሔር አምላኽ ንጓዓዝ ኣለና እንተዳ ንብል ኮይንና ንእግዚአብሔር አምላኽ ከነስተውዕል ይግባአና ካብ ፍርሃት እግዚአብሔር ንላዕሊ ፍርሃት ሰብ እንተዳ ኣብ ሂወትና እንተዳ ሃልዩ ግን ነቲ ንኸዶ ዘለና ስርዓተ ኣምልኾ ንዑ ኸማን ዝብልል ከም ምዃኑ ከነስተውዕል ይግባአና ወገናተይ ነስተውዕል ቅዱስ እግዚአብሔር አምላኽና ብምሕረቱ ብረድኤቱ ክበፅሓና ናቱ ቅዱስ ፍቓዱ ይኹነልና ኣብዚ እንታይ ዝብለና ፍርቅለይቲ ምስኮነ ድማኒ ይብል ምስኮነ ኸዓኒ ጳውሎስን ሲላስን ኣምላኽ እናለመኑ ብዜማ የመስግኑ ነበሩ እቶም ካልእ እሱራት ካኒ ፅን ኢሎም ሰምዕዎም ነበሩ ተመልከቱ እቲ ፀጋ ኣምላኽ ኣብቶም ዝልምኑ ነበሩ ጥራይ ዘይኮነ ኣብቶም ዝሰምዑ ዝነበሩ እውን ዓሰለ እቲ ፀጋ ኣምላኽ ነቶም ዝልምኑ ዝነበሩ ጥራይ ዘይኮነ ነቶም ዝሰምዑ ዝነበሩ እውን በፅሖም እሞ ብሙሉእ እቲ ቤት ማእሰርቲ ድማኒ ብድንገት ተናወፀ ናይ ኩሎም መቃውሕ ኻኒ ተፈትሐ ካብኡ እንታይ ድዮም ኢሎም እቶም ኣብኡ ዝነበሩ ዝሕልዎም መብራህቲ ሃቡና ኢሎም ተጨኒቆም ንኽሪእዎም ንኽበፅሕዎም ድሕሪኡ ዓጀኹም
إلهم مخنياتو أبتشعو جزيز قبرو إرمنجا ويكا بلان زنبري أتوم حلو تزنبرو أزيوم تجعنقو مو ننفسهم كطفو دليو يبن دحار حواريا قدس باولس كاني ننفسهم كي تحسمو نحنا عابزي نازل لنا بلوهم نساتهم كامسيهم سجدلهم ما يامتيهم دماني أقصالهم حسبوهم نجزهم كاوسدوهم يبن تملكتوا እግዚአብሔር አምላኮም ይዝገብር نحنا بحالت نايز عالم زيات عسيرنا كنبر اي حد جناني انا النسخ من دماني اندا فلتنا نግዚአብሔር املاخ نملخالنا اندا بلنا بحالت نايز عالم زيات عسيرنا كي نبر كنستوعلي قبانا خنياتو اتنملخو እግዚአብሔር املاخ تراي كخونا له مخنياتم محرت እግዚአብሔር املاخ كاخ بصحنا رديت እግዚአብሔር املاخ كاخ بصحنا هو كوم دماني اتم بتسكن دايزبل هايله قال الله اسكنعو خنرايو تنبيتسكن معرف سلسته معرف سلسته قطر 10 تغلطه بتعمي يزقرم انا غاني همامتي نن حد حدو زقاچو زنبره اخناف اتوم انسساتات دهاي عبي من قطقاط سمعكو يبل اتمنفس كاني العالمي وسدنون بغرا منفسي مريروني كركو إيد እግዚአብሔር ድማ برتعا قبل علينا مرت يبل قدس እግዚአብሔር አምላክና بفقادو بصقو إيدو خمبرلنا ناتقدس فقاد يخونلنا وقناتي እግዚአብሔር አምላክ بخبرو بانا خحلف بيتنا خبارخ ناتقدس فقاد يخونلنا تملكتو زي كنبل كل جزء نحنا نجزابير أملاك بزقبا كل من جزابير أملاك من لسنا أنت داخوينو نحنا دماني جزابير أملاك من لسنا نقبرو ويكا ندالولو نتمرعو نغتي قبل نفسنا انتاي كتكون اللوا مرعات نختمرعو انتاي تدالو ويكا مرعاوي نغمرا انت ودا خوينو معالت مرعو انتاي كقبرالو كما يمدلاو كايزلو تملكتو نفسنا دماني مرعات كروستوسيا كروستوس ابز مصلا غزي ايتفلطن ياموني كما يقرا كل غزي دلو تخوينا خصبي خمزلو خاني كنسوع لي قبانا اتا مرعات كروستوس زغنت سغانا زي كوني اتا مرعات كروستوس زغنت مسغانا تواحدا كنبر أبز مدر كتملالس كتفري نعون دالمنا دماني أبكد ميو بصدق ختنبر مجرش دما وراسيت منقصون ختكون زمرسا قدسي هيوتنا أنا النسخ من كمي قرنا أبكد مجزابير أملاك كندالوا لنا كنسوع لي قبانا باونت قدس مجزابير أملاكنا كل جزي كمتي بيصقو زبصحنا زلو انا نسخ منك انتاي تعرفنا إلنا نعم نفسنا تملسنا نفسنا خا اندحتتنا يا كنبر قدس እግዚአብሔር አምላክና ልቦና ያበና ናይ በሐቂ ብድጋሜ ቅዱስ እግዚአብሔር አምላክና ነዚ ቅዱስ ዝኾነ ክብረ በዓል بسلام ስለዘብጽሐና ናቱ ቅዱስ ፍቃድ ይኹነልና سلامن رهوان زلو عمت كبرلنا نعدنان نخبابنا نجزابير أملاخ بسقو كبصحنا نتو قدس فقاد يخونلنا نايب حكي زبعال زي عبي بعالاتيو كافت عبيت بعالات تباهيلو عبيت كريستياننا زبعال حدا يو
እግዚአብሔር አምላኽ ነቲ ዝጎደለና ጎደሎ እንዳመላልና በቅዱስ መንፈሱ ክመርሓና ናቱ ቅዱስ ፈቃዱ ይኹነና ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። ዝተምሃርናዮ ኣብ ልብና የስፍረልና